ናይ ሎሚ መደብ ቆላሕታ ንምፍታሽ ገጻት ህይወት ንምዕዛብ ንርሑቕ ገጠራት ተንቀሳቒሳ ንጣብ በሰላ መግዛእቲ ግዳይ ሓድጊ ኲናት ምስ ዝኾነ መንእሰይ ከተላልየና እያ። እዚ መንእሰይ እዚ ክብድ ዝበለ ኣካላዊ ስንክልና እኳ እንተሃለዎ፣ ነዚ በዲሁ ግን ኣብ ስነ ጥበብ ዝነጥፍ ዘሎ እዩ። እዚ ኸኣ ስንክልና ናይ ኣካል እምበር ስንክልና ናይ ኣእምሮ ከም ዘይኮነ ዘርኢ እዩ። ጋዜጠኛና ተኸለብርሃን ትካቦ እምበኣር ነዚ ከቕርበልና እዩ፣ ክትከታተሉ ብኽብሪ ንዕድም። ኣብዘን ዝሓለፋ መዓልታት ቆላሕታና ንደቡብ እዩ ቀኒዑ ቀንዩ። ካሜራና ምስ ፍሱህ ክራማት ናይቲ ዞባ፣ ዞባ ደቡብ እያ ተሃኒና ቀንያ። ንዝተዓዘበቶ ኣብ ከረጺታ እናዋህለለት ድማ ካብ ከተማ መንደፈራ ውጽእ ብምባል ናብ ኣዝዩ ርሑቕ ገጠራት ናብ ዘሎ ገጻት ህይወት ክትድህስስ ተንቀሳቒሳ። ዓርቢ 5 መጋቢት 2019 ልክዕ ሰዓት 7 ቅድሚ ቀትሪ ኢና እምኒ ሓይሊ በጺሕና። መእለይና ኣብዚ ስለ ዝነበረ ድማ ንኻልኢታት ደው ኢልና። ንየማን ወገን ክንዕጸፍ ከም ዘለና ምስ ፈለጥና ድማ ንዝጽበየና ናይ ኣስታት 45 ኪሎ ሜተር ጉዕዞ ንምፍላም ኣንቂልና። ካብ ኩደ ብዑር ዝተባህለት ዓዲ ንኔው ዘሎ መንገድታት ክጽንክረና ምዃኑ ሓበሬታ ነይርና እዩ። ልክዕ ከም ሓበሬታና ድማ ሓጎጽጎጽ ብዝበዝሖ መንገዲ እናተጓዓዝና ኢና ኬድና። የማንናን ጸጋምናን ንዘሎ ጽዑቕ ኣቀማምጣ ዘለዎ ዓድታትን ቁሸታትን እናተዓዘብና ነዊሕ ሰጒምና። መቸም ልብናን ቀልብናን ናብቲ ሓሲብናዮ ዘለና ሸቶ ንኽንበጽሕ ክቱር ህንጡይነት እኳ እንተነበሮ፣ ዘይምቹእ መንገድታት ኩደ ብዑርን ከባቢኣን ግን ንህንጡይነትና ምስ ኣናውሖ፣ ምስቲ ሰጊርካዮ ዘይሕለፍ ጸጋታት ከባቢና ጉጁም ክንብልን ሓደ ካብቲ ሓደ እናተበላለጸ ምስ ዝኸይድ ኣጋጣሚታት ክንጋጠም ጀሚርና። ርኢኻዮን ዋላ ብእግርኻ ኸይድካዮን ዘይትመንዎ ሓረስታይ ህዝብና ካብ ነፍሲ ወከፍ ጉዕዞና ኣይተፋረገናን። ገሊኡ ይቕጥቅጥ፣ ገሊኡ ይሓርስ፣ ገሊኡ ይጽሂ፣ ገሊኡ ናብ ዕዳጋታቱ ጽዕነቱ ጓሪቱ ይውሕዝ። ብዝኾነ ናብ ዘንቀለና ንቕሎ ድሕሪ ምብጋስና ኣሻብና ብዙሕ ዓድታት ረጊጽና ናብ ዓዲ ጓጓ ዝተባህለት ዓዲ ኢና ኣቲና። ንትኹረትና ስሒቡ ደው ዘበለ ኣጋጣሚ ኸኣ ጎፍ ኢልና። ዘሕዝን ጎፍታ እዩ፣ ግን ከኣ ጽዕር ኣለኹ ብተስፋ እዛ ሕማቕ እዋን ክትሓልፋ። ይጽዕር ኣለኹ ብዓቕመይ ቃልሲ መናብርተይ ናይ ቀደም። መርሓባ። ከመይ ኣለኻ ሙሉጌታ? ከመይ ኣለኻ? እቲ ኩነታት ሓደጋ ካብቲ ከባቢ ገዛውትና ናይ 100 ሜትሮ፣ ሚእትን ገለን ዝኸውን ኣብኡ ቡምባ ተደርብዩ ጸኒሑ። ኣላ እቲ ቡምባ ሕጂ ሲ ኣብኡ ነይሩ ኢልካ ክትብሎ ኣይትኽእልን ኢኻ። ማሽ ኣብ ገዝኦም ነይሮም እሞ ክኾኑ ይኽእሉ እየ ኣነ ብወገነይ ዝብል። ኣብ ዝጸንሕዎ ሕጂ ኣብቲ ቃሊበት ገለ ከምዚ ስራዛ ዓይነት ነይርዎ። እቶም ኣብኡ ዝነበሩስ ከምዚ ናይ ጥልያን ነይሩ ከይከውን እዮም ዝብሉ እምበር ኣነ ኣይነበርኩን። ቀጥቅጠለይ፣ ቀጥቅጠለይ ኢልዎ እቲ ንእሽቶ ነዚ ዓቢ። ቅጥቅጥ ምስ ኣበሎ፣ እዚ ሓደጋ ኣብ ነብሶም ኣርባዕተ ቆልዓ እዮም ነይሮም። እቲኦም ግን ደሓን ኮይኖም፣ ደቀይ ግን እዚ ሜልካ ዳርጋ ኣርባዕተ መሃውሩ፣ እቲ ሓንቲ ጥዕይቲ ትበሃል ኢዱ ከማን ክፋል እያ። እምበር ገደ ትሪኣ ኣለኻ፣ ጻውታ ጎዲሉ። እዚ ሓደ ኸዓ ሓንቲ ዓይኑ ገዲሉ ንህለ፣ ሓንቲ ዓባይ ዓባይ ኣጻብዕቲ እግሩ ድማ ንላዕሊ ከምዚ ኢሉ ሓፍ ኢላ ንፍለ ማለት እዩ። እዚ ሕጂ ብኸምዚ ኣብዚ ንሕና ንናበር ኣለና። ዝኾነ ይኹን እቲ ቆልዓ ልቢ ኣለዎ። መራ ዓቃል እዩ። ነዚ ክጻወሮ ኢልካ ነዚ ሕጂ ዘሎ ኣይትጽበን ኢኻ እሞ ዋላ ሓንቲ ከም እንታይ ኢኻ ትብሎ ኮይኑ ኢኻ። ሙሉጌታ መልኣከ ይበሃል። ኣብ 2007 እዩ ገና ወዲ 10 ዓመት ህጻን እንከሎ ግዳይ መግዛእታት ሓዲግዎ ዝኸደ ቡምባ ኮይኑ። ረፋድ እዩ ነይሩ። ክንጻወት ኣብ ከባቢና ናብ ዘሎ መጻወቲ ቦታ ምስ ከድና፣ ምንኣሰይ ሓወይ ሓንቲ መጻወቲት ዝበላ ታኒካ ትመስል ነገር እዩ ሒዝልና መጺኡ። ነገር ህጻንነት ኮይኑ እምበር፣ ታኒካ ድያ ቡምባ ከተለልስ ዝከኣል ነይሩ ኮይኑ ሕጂ ይስምዓኒ። ኣይደንጎናን። ናብ ኣብ ውሽጣ ዘሎ ትሕዝቶ እንታይ ከም ዝኾነ ክንርኢ ተሃንጢና። ከመይ ጌርና እሞ ንኽፈታ? ኣነ ባዕለየ ሓደ ሓሳብ መጺኡኒ። ሓደገኛ ሓሳብ እዩ። ናብ ሓደጋ የምርሕ እዩ ግን ኣይትብልን ኢኻ ሽዑ። ተተኳሲ ነገርከ እንታይ እዩ? እንታይ ማለት እዩ? እንታይ ሳዕቤንከ ኣለዎ? ህጻንየ ኣየናይ ኢለዮ። ስለዚ ብእምኒ ቀጥቂጠያ። ነቲ ሓደጋ ኣትየዮ ይብል ሙሉጌታ። ሕራይ ብቐዳምነት ንዓይ ካብ ርሑቕ ቦታ ብጻዕሪ ምስ ህዝበይ ክተራኽቡኒ ኢልኩም ብምጻእኩም ናይ ብሓቂ ልባዊ ምስጋና ይብጻሕኩም። የቐንየለይ። ብምቕጻል ስመይ ሙሉጌታ መልኣከ እየ ዝበሃል። ኣብ 1990 መወዳእታ ተወሊደ ማለት እዩ። ካብ ኣቦይ መልኣከ ኪዳነ፣ ካብ ኣደይ ከዓ ቢንያም መልኣከ። ድሕሪኡ ወዲ 8 ዓመት ምስ ኮንኩ ትምህርቲ ኣትየ። ትምህርቲ ኣትየ ኣብ ካልኣይ ክፍሊ እናተማሃርኩ ከለኹ ከዓ እዚ ሓደጋ እዚ ኣጋጢሙኒ ማለት እዩ። ሕራይ ሙሉጌታ፣ እቲ ናይ ስንክልና ኣጋጣሚ ክልተ እግርኻ፣ ሓደ ኢድካ፣ ከምኡውን ዓይንኻ ተጎዲኡ ኢና ንሪኦ ዘለና እሞ፣ እስኪ ናብቲ ኣጋጢሙኒ ትብሎ ሓደጋ ንድሕሪት ምልስ ኢልካ ኣዕልለና፣ ከመይ ነይሩ? እወ፣ ምንኣስ ምንኣሰይ ኣቤል ሓወይ ክልተ እውን በዛዕቲ ማለት እዩ። ሕጂ ሓደ እዩ ካባና ረኺቡ ኣብኡ፣ እታ ቡምባ ማለት እዩ። ቡምባ እንታይ ነይሩ? እወ፣ ከምዚ እኩብ እምኒ ነይሩ። ተኣኪቡ እምኒ ዝነበረ ናብኡ ይጸበል። ርእይዋ ገለ ኢልናስ፣ ጭሩይ ድዩ እዚ ገለ ኢልና ከይድና ማለት ነው። ምስ ወዲ 4 ዓመት እያ መራሒ ኮይና ማለት። ሕጂ ከይድናዮ፣ ኣበይ ረኺብካዮ ገለ ኢልናዮ ማለት እዩ። ንዕኡ ኣበይ ረኺበያ ምስ በለና፣ ኣናዲና፣ ኣነ ረኺበ። ካልእ መቸገር ሒዝዋ ዝነበረ ካልእ ምስ ረኸብኩ ቀጥቂጠያ። ሕጂ ንሓወይ ከዓ ከብኡ ነበረት፣ ከብኡ ነበረ ኣቑሑት እናውፃእኩ ሂበ ማለት እዩ። እንታይ መሲልካ ቀጥቂጥካያ? ወላ ሓንቲ ይፃወት ኣብ እዝኒ ውሽሽ ትብል እሞ፣ ኣብ እዝንና እንታይ ደኣ ኣላ ገለ ኢልና ወላ ሓንቲ ንፈልጦስ ኣይነበረናን። ቆልዑ ኢና፣ ወላ ሓንቲ ንፃወት በቃ። ከምዚ ወላ ሓንቲ ኣቢልና ነቲ ሓወይ ኣቑሑት ካብኡ ውፅእ ዝብሎ ዝነበርኩ ስለ ዝነበረ ብዝጎነይ እቲ ሓደጋ ኣብ ክልቴና ነገራት ማለት እዩ። ቀጥታ ሽዑ እንታይ ኣጋጢሙካ? እወ፣ ሂም ምስ በለ ቁቁር ዝዝከረኒ ማለት እዩ። እንዴት ሓወይ ገለ ኢሉ። ሓወይ ማለት እዩ። ኣይ፣ ክመጽእ ናይ ማጆኻ ገለ ኢሉ። እሱ ቁቁር ዝዝከረኒ። ብድሕሪኡ ግን ዋላ ሓንቲ ኣበይ ነይረ ኣይዝክረን። ኣይርዳእካን እዩ። ዋላ ሓንቲ ኣይርድኣንን ድሕሪኡ። ደሓር ተመሊስካ ነቲ ኩነታት ምስ ረኣኻዮ ነብስኻ ኣበይ ረኺብካያ ሽዑ? ደሓር ዋላ ሓንቲ ጥዑይ ዘለኹ ይመስለኒ፣ ዋላ ኣብቲ ሕክምና ከለኹስ ዋላ ሓንቲ ኣይርድኣንን። ድሕሪኡ ኣብ ሕክምና ከም ዘለኹ ፈሊጠ፣ ብዓረብያ ከይደ ከም ዝፈተንኩ፣ ከም ከይደ ስንክልና ማለት እዩ መበሊ ፈሊጠ ማለት እዩ። ዋላ ቆልዓ እየ ነይረ ሽዑ ብዙሕ። እዚ ሕጂ ኣብ ተደፋኢት ብሽክለታ ኮፍ ኢሉ እንሪኦ ዘለና መንእሰይ እዚ፣ ብሓደጋ ተተኳሲ ቡምባ እዩ ክልተ እግሩ፣ ክልተ ዓይኑ፣ ሓንቲ ኢዱን ስኢኑ። እታ ሓንቲ ኢዱ እውን ኣብ ከቢድ ናይ መትንታት መጉዳእቲ እያ ትርከብ ዘላ። ስንክልና ሙሉጌታ ኣብ ሓደ ክፋል ኣካላቱ ጥራሕ ዘይኮነ፣ መላእ ኣካላቱ እዩ ጎዲሉ ዘሎ። ኣብታ ጸላም ረፍዲ ዘጋጠመ ናይዚ መንእሰይ ሓደጋ፣ ዘይሰንበደ ተቐማጢ ናይዚ ዓዲ፣ ዘይረዓደ ተወላዲ ዓዲ ጓጓት ኣይነበረን። ብፍላይ እቲ ከቢድ ድምጺ ሂም ምስ በለ፣ ሙሉጌታ ኣብ መሬት ክዝሕዝሕን ንእሽቶ ሓዉ ነታ ቡምባ ሒዝዋ ዝመጸ ማለት እዩ፣ ብዓውታ ኣውያትን ውጭጭታን ደርጊሕዎ። እቲ ኣውያት ምስ ተሰምዐ፣ ራዕድን ፍርሕን ኣብቲ ከባቢ ተኸስተ። ኣብ ሰላም እዋን ከምዚ ዓይነት ዘሰቅቕ ኣጋጣሚ ከመይ ዘየሰንብድ? ጸላእየይ እከለ ዘይትብለሉ። ኣየ እዛ ህይወት! ንመን ኢኻ ክትከስስ? ንመንከ ዝባን ሕጊ ክትብሎ? ሕጊ ኣልቦ ጸላእትና ኢዶም ኣይስኣኑ ከይንብል፣ ተራጋሚ ባህሊ የብልናን። ከይነማርር ከኣ ዕጫና ስለ ዝኾነ ኣይኮነን። እሞ እንታይ ደኣ ምባል ይሓይሽ? ንሕቶና ብቐሊል መንገዲ ሙሉጌታ መሊስዎ እዩ። ላላ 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 ላሎ። ደሓን ዳዳ ሓይሊ መን ከማይ በሃሊ፣ ደሓን ዳዳ ሓይሊ መን ከማይ በሃሊ፣ ኣጽዋራት ለሚኑ ንዓና ኸኣ ፈጺሙ ይሓይሽኒ። ምእንታን ክንጠቆ ክሳዱ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዝበለ ኣብ ጎልጎል ወሲዶማ ልበይ፣ ፈንጂ ሃሪማታ ኢደይ፣ ፈንጂ ሃሪማታ ኢደይ። ካብ ምስቁርቋርን ምጉርምራምን ህይወት ወጺኡ ግን ናብ ስነ ጥበብ ዓለም ብኸመይ ይጽንበር ኣሎ ሙሉጌታ? ንልዓት መሰንቆ በየናይ ኣእዳው እዩ ክጭብጣ? በየናይ ኣጻብዕቲ፣ በየናይ ጉንቦ ኢዱ ይሃርማ? ብኸመይ ፍቕሪ ስነ ጥበብ ሰሪጽዎ? ሙሉጌታ ነቲ ሕቶ፣ ነቲ ብኸመይ፣ ከመይ ዝመልኦ ህይወቱ፣ ላዕሊ ታሕቲ ኢልካ ዝምለስ ሕቶ ከም ዘይነበረ እዩ ኣብ ዕላሉ ገሊጽልና። ብኸመይ ደኣ እሞ? ሕጂ እውን ንዓና ሕቶ እዩ ነይሩ። ሙሉጌታ ግን ብኸምዚ እዩ መሊስልና፣ ብሓንቲ ደርፊ። ሕራይ ሙሉጌታ፣ ሕማቕ ኣጋጣሚ እንድዩ። ነገር ግን ከምዚ ዝርእየካ ዘለኹ፣ ሞራልካ ከይወደቕካ፣ ምስ ህይወት ናይ ስድራ ተኣሳሲርካ፣ ምስ ናይ ስነ ጥበብ ህይወት እውን ከምኡ ተኣሳሲርካ ኢኻ ጸኒሕካና ዘለኻ። ስለዚ እቲ ናይ ስነ ጥበብ ህይወትካ ብኸመይ እዩ ጀሚሩ? ናበይ ዝዓለመ ኢኸ? እንታይ ይመስል ዝዓለመ? እወ፣ እቲ ናይ ስነ ጥበብ ከምዚ እቲ ደርፊ ይፈቱ እየ ካብ ቀደም። ናይ ኣብርሃም ኣፈወርቂ ኣብቲ ሕክምና ከለኹ፣ እተን ምሳይ ዝነበራ ሰባት ሽዑ ሕክምና ማለት ሒዘናኒ ናብቲ ቦታ ተሻዲን ገለ ፍሽኽታ መሊኡ ናይ ኣብርሃም ኣፈወርቂ እየ ዝብሎም ነይረ። ኣብኡ ማለት እዩ። በቃ ክኣቱ ከለኹስ ንዓይ ይብሉ ልዕለይ ፈሊጦም። ብድሕሪኡ ክራር ኣብዚ ይሃርሙ ኣነ ከዓ ይደርፈሎም እየ ናብቲ። እዚ ምናእስ ምናእስ ሓወይ ክራር ክሰርሕ ኢሉ ተበጊሱ። ሕጂ ኣነ ከዓ ክሰርሓ ከም ዘለዎ በቃ ጽቡቕ ገለ ኢለዮ። እሱ ኣነ ሒዘሉ ገለ ንሱ ወግእ ገርና ሰሪሕናዮ። ድሕሪኡ ሰሪሕናዮ። ብሂንገር ብምንታይ ደኣ ከምቲ ንኻልኦት ዝደርፈሎም ነበርኩ፣ ሕጂ ከ እንዳሃረሞ ከለኹ ክደርፈሎም ገለ ክሓስብ ኣለኒ ኢለ ሓሲበ ማለት እዩ። ካብኡስ ሓሳብ መጺኒ። ከምዚ ኣብዚ ናይ ላኻ የእትየ ድያ ገለ ክፍትን ጀሚረ። ድሓር ቁሩብ ኣንፈት ምስ መጸለይ እዚኣ ገዲፈ ማለት እዚኣ ከይመጸት ከላ ከምዚኣ ነዚኣ ክገብራ ጀሚረ። ነዚኣ እዚኣ ከምዚኣ ገለ ኣሲራያ ማለት ባዕለይ። ድሓር ጽቡቕ መጽያ ግን ትወጽእ ነዚኣ እውን ትሃርመኒ ነራ። ብድሕሪኡ ናብዚ ኣቢለ ብድሕሪኡ ንኽራር ክሳብ ሕጂስ ፈቲናያ ኣለኹ። ሕጂ ኸዓ ሲነይካ ናይ ትምርራ እንታይ ደሞ ሒዙ መጺዋዩ ሰብ ዓለም ናስ ትዕበን እንጌራ ከብዲ ተመስገን ዘዕግባ እወ ኣብ ተስፋ ዓቕሊ ዓቕሊ ጻማ ኣሎ ኣብ ጻማ ሩፍታ ዕግበት ዘማከ ከም ዕጫኻ ኣይኮነ ከም ምርጫኻ እዩ ዝንበር ርኸቦ ተይልካ ግን ይገጥመካ እዩ ገደል ወዲቕካ ግን ኣይትኮርሜ መዳያ ይጎድለ ጎልጎል ዝጸንሖ ዓቐብ ዝሰገረ። መንዶ መንዶ ይፈልጥ እዩ መንዶ መንዶ ይፈልጥ እዩ ኣብዛ ምድሪ መዓስ ምምፅኡ እምበር ክሳብ መዓስ ምዃኑ መንዶ ይፈልጥ እዩ ኣለኹ ይትበል ኣለኹ ይትበል። ምፍጣር ምንባር የማን ጸጋም ከይበልካ ኣብ ርጋጽካ ስመር ብሕሉፍ ክትምእዘዝ ሕሉፍ ዛንታ ዘክር። ከም ወላዲ ንሙሉጌታ ናብ ካብ ስንክልና ዓለም ህይወት ውፅእ ኢሉ እዩ ዝኸይድ ዘሎ ዝመስል ዘሎ። ሕጂ እቲ ሞራሉ ኣዝዩ ሓፍ ኢሉ እዩ። ከም ወላዲኡ ነቲ ዝገብሮ ሕጂ ፈተነታት ኣብ ስነ ጥበብ ኣትዩ ኣብ ግጥሚ ኣብ ሙዚቃ ዓለም እዩ ዝፅመር ዘሎ እሞ ዋላ ንእሽተይ እንተኾነት በጋግስኡ ከም ወላዲ ንስኻ ክጅምር ከሎ እንታይ ሞራላዊ ሓገዝ ትገብረሉ ኔርካ? መጀመርያ ክጅምር ከሎሲ ኣነ ከምዚ ስለ ዝረኣኹ ናብኡ ዝብል ግምት ኣይነበረንን። እዚ ንእሽቶ ቆልዓ ስኢሉ ጣውላ ቅድሚ ተጸራሪቡ እንካ ዝግበረለይ ክራር ገለ ገለ ይብለኒ ነይሩ። ካብ ትምህርቲ ደኣ ከይጎናድበካ እምበር ኢለ ገይረሉ። ንዑ ዝገበርኩሉ ሕጂ እዚ ሙሉጌታ ባዕሉ ማሕርኩት በቃ ከምዚ ተጣባባይ ዝብሎ ጨንቂ ምህረካ ዝብሉ በኣ ባዕሉ ርክብክት ኢሉ ንዓለም ኢሉ። ሕጂ ኣነ ገሪምኒ። ኣነ ዝበልኮ ነዚ ጥዑይ እየ ላመዳይ፣ እዚ ግን እዚ ጽቡቕ እሱ ስለመዳ ገሪምኒ። ሕጂ ኣነ ብወገነይ፣ ዋ፣ ሕጂ ኸዓ ኢለ ነዛ ክራር ቅድም ንእሽተይ ጥልፈፋ እያ ነይራ። ነዚኣ ሽዑ ዓዲገሉ። ኣብ ኣስመራ ከይደ ዓዲገሉ። ዓዲገሉ ሕጂ ንዓኣ ጽቡቕ ይዘናጋዕ። ዝኾነ ምራስ ላዕሊ እዩ። ጀካ ኣብ ድኹማት፣ ኣብ ሓረስቶት፣ ንሕና መጓሰ ማሕረስ ኢና ንናበር። ዝኾነ ሲ ኣይኮነን ንክንዲ ዝኣክል ዋላ እዚ ቆልዑት ከማን ጽቡቕ ጌርና ኣይነምህሮም ኢና። ከምኡ ጸገም እምበር እቲ ቆልዓሲ ሓቦ ሙሉእ ኣለዎ። ረ ሙሉጌታ፣ ግጥምታት ይፈታተን እዩ ገለ ኢሎምና ነይሮም እሞ ሓቅነት ኣለዎ ድዩ? እቲ ናይ ግጥሚ ሓይልኻ ማዕረ ክንደይ እዩ? እስኪ ስጋብ ሕጂ እንታይ ንጥፈት ትገብር ኣለኻ ኣብ ስነ ግጥሚ? ግጥሚ ይገጥም እየ። ኣዎ። ገጢመ ዋላ ከም ስታራ ዝንበብ ግጥሚ ገጥም። ኣዎ። ንዝረኣኹ ሰብካ የለኒ፣ ግን ብናተይስ ይገጥም እየ ዝብል። ከምኡ ናይ ደርፊ እውን ይፈታተን እየ ማለት እዩ። እሞ ግጥሚ ከመይ ኮይኑ ረኺብካዮ? ግጥሚ ኸ እንታይ እዩ ንዓኻ እስኪ ንገር። ግጥሚ ናይ ብሓቂ ደስ እዩ ዝብለኒ። ገጢመ ምስ ወዳእኹ ሕጉስ እየ ዝብል። በቃ ከምዚ ካልእ ነገር ደበልኩ ይሕጎስ ምስ ገጠምኩ። ዋላ ኣብ ካልእ ትደይ በልኮ ሰብ ኣይስማዕ እቲ ግጥሚ ባዕለይ ምስ ወዳእኹ ይሕጎስ በቃ። የሕጉሰኒ ግጥሚ ማለት። በቃ ህይወተይ የሕጉሰኒ። ምስ መጉዳእቲ ናይ ዓይንኻ ናይ ኢድካ እውን ከምኡ እቲ ናይ ጽሑፍ ከመይ ትመልኽ ኣለኻ? ተማሂርካ ዲኻ? ብልክዕ ከመይ ጌርካ ክትገጥም ዘለካ እስኪ ንገረና ኣለና። ግጥሚ ዋላ ሓንቲ ኣብ ሓንጎለይ ባዕለይ ከምዚ ዝብልዎ ሰብ ቀደም ማሰ ዝብልዎ ዝነበሩ፣ ኣነ ከዓ ኣብ ሓንጎለይ ባዕለይ እየ ዝገጥሞ ማለት። ግጥሚ ዋላ ሓንቲ ሽዑ ካልኣይ ክፍሊ እንደ በፂሐ ዋላ ሓንቲ እቲ ግጥሚ እቲ ምፅሓፍ ኣይበልኩ ናብ ሓንጎለይ። መርዓኺ ኣኺሉ ሓሊፉ ሕፀ፣ ዳስ ተተኺሉ ሓፍተይ ኮይኑ ዕሰለ፣ ከይመነናኪ ከይመነኽና ወሲድኪ ወዲ ጓና፣ ይግበረልኪ በለ ሓፍተይ ርሑስ ጋማ። ርሑስ ጋማ ኣንቲ ዛራይት ፍቕሪ፣ ርሑስ ጋማ ውለዲ ሰስኒ፣ ርሑስ ጋማ መርቕ ወለዲ፣ ሓዳር ሒዛ ክትኮነልና ዓዲ። ወሳዲኣ ነዛ ዓቃል ተፈታዊት፣ ነዛ ብሩር ብመልክዓ ተባሃጊት፣ ኣሕንቅቃ ኣቀባጥረላ፣ ከይትናፍቕ ኣለኹልኪ በላ። ሸላልማ ኣምስላ ከም ኮኾብ ንድምቀታ ወስኸሉ ድምቀት፣ ጽንዕቲ እያ ጽንዕቲ። ሓላይ ስድራና ሓፍተይ ለጋስ ፈቃር፣ በሊ ኸኣልዮ ሰይቲ ወዲ ምዃን፣ ናይ ሓማት ንዕልቲ ሕዝዮ ጠባየን፣ ክምስ እንዳበልኪ ሰሓብዮ ቀልበን፣ ብጥዑም ልሳንኪ ሓፍተይ ኣርዕየን። ካብ ወለድኺ ካብ ኣሕዋትኪ ካብ ቤትኪ ምፍልላይ እንዳኸበደኪ፣ ሓፍተይ ከይድኪ ከይድኪ ከይድኪ፣ ርሑስ ጋማ ይግበረልኪ። ጽሕዲ ቢዘኔ ኩሒለ ስኢለስ ንሃገሬ፣ ወይዛ ሚልዮኔ ኩሒለ ስኢለስ ንሃገሬ። መዛግብቲ መግዛእቲ ዘኸተሎ በሰላ ክንፍትሽ ሃሰስ ኣብ ዝበልናሉ ኣጋጣሚ፣ ግዳይ ሓድጊ ኲናት ኣብ ትሕቲ ዝብል ኣርእስቲ፣ ጋዜጣ ሓዳስ ኤርትራ ኣብ ዓምዲ ገጻት ህይወት ሕታም 8 መጋቢት 2007 ዓመተ ምህረት ንምሉእ ታሪኽ ህይወት ሙሉጌታ ብሰፊሕ ኣስፊራቶ ኣላ። ገለ ካብ ትሕዝቶ እታ ጋዜጣ ከምዚ ይብል። እቲ በሊሕ ምንባሩን ሕጂ እውን በሊሕ ሓንጎል ከም ዝውንን ቅርብ ምስ በልካዮ ዝፍለጥ ሙሉጌታ፣ ሎምስ በተን ሽኮ ኣእጋሩ ክወናጨፍ ኣይኮነን። ከም ህጻን መጠን ምስ መሳትኡ ኩዕሶ ክቐልዕን ክዘልልን ዝሕሰብ ኣይኮነን። ብርዒ ምስ ዝዓተራ ኣጻብዑ ኣብ ጻዕዳ ወረቐት ምስ ፊደላት ዝቃለሳ ኣይኮናን። ናብ ሰማይ ዘንቀዓርር ዝነበረ ዕድሉን ዕድል ስድራ ቤቱን ካብ ንላዕሊ ንታሕቲ ገጹ ምውንጫፍ ናብ ዝቐለሉ መድረኽ ገጹ እዩ ዝሕምበብ ዘሎ። ነቲ ኩልና ደቂ ሰብ ንኽንርኢ ዘኽእለና ኣካላት ኣብታ ጸላም ረግዲ ስለ ዝሰኣኖ፣ ነዚ ንጥምቶ ዘለና ብርሃን ተሰናቢትዎ እዩ። ንብርሃን በቲ ክሳብ ወዲ 10 ዓመት ዝኣክል ዝነበሮ ዝኽሪ ጥራሕ እዩ ዝዝክሮ ብምባል እታ ጋዜጣ ትጠቅስ። ብምረት ንሙሉጌታ ገና ቁስሉ እንከይሓወየ ኣብ ሕክምና መንደፈራ ተዓቒቡ እንከሎ ደሙ እናነዝዐ እያ ኣርኪባቶ። ንሕና ግን ዕድለኛታት ኮይንና ንሙሉጌታ ኣብ ከምዚ ሕጂ በጺሕዎ ዘሎ ደረጃ ዕቤት ኢና ኣርኪብናሉ። ሕጂ እዚ ኣነ መልእኽቲ ዘመሓላልፎ ሲ፣ እዚ ስንክልና ብዓይንኹም ትርእይዎ ኣለኹም፣ ከቢድ እዩ። ከቢድ ስለ ዝኾነ ኸዓ ብመንግስትን ህዝብን ነዚ ቆልዓ እዚ ብኸመይ ገይሩ ነዛ ህይወቱ ክንመርሕ ተሓባበረና ኣብዚ ኣጋጣሚ። እዋ፣ ኣነ ክጠቕሶ ዝኽእል ማለት ህዝቢ ኤርትራ ውሽጥና ወጻኢን ዘሎ ደጋፊ ጽጉም እዩ፣ ደጋፊ ሓዊ እዩ። ንዓይ ከኣ ከምኡ ክድግፈኒ ኣብ ዝለዓለ ደረጃ ክበጽሕ ኣብ ዘለኹ ዓዲ ዋላ ሓንቲ ክትገብር ኣይትኽእልን ኢኻ። ክትገብሮ ትኽእል የለን። ከምዛ ክኢለያ ዘለኹ ተመክሮ ተደይ ኮይኑ ትምህርቲ ተዕብየሉ መምሃሪ ቦታስ የለን። ኣነ ግን ኣብኡ ከይደ ንኽራር ይኹን ካልእ መሊኸ ተማሂረ ገንዘብ ገዛ ድኾነኒ ኣብኡ ኮይነ እውን ክመሃር ይኽእል።